መንጢሎምና ክንምንጥለኩም ኢና። ኣርባዕተ ነጥቢ። እፈልጥ እየ፣ ዝበለጸ ሕነ ምፍዳይ ሕድገት ምዃኑ፣ ግን ኣብዚኣ ሕድገት ትበሃል የላን። ሕነና ንፈደየሉ ግዜ ኣኺሉ እዩ። እዛ መልእኽቲ ነዞም ኣፍሪቃ ዘለኹም ኣሕዋትና እያ ትምልከት። ንሱ ኸኣ እንታይ፣ ቅድምሲ ተማሃሮ እንከለና ኣብ ሃይስኩል ወይ ድማ ኣብ ውትህድርና ወይ ከኣ ኣብ ገዛውትኻ ከም ገለ ኢልካ ሓንቲ ጓል ትላለ እሞ ልብኻ በሲዓ ናብ ውሽጥኻ ትኣቱ። ሽዑ ኣብ መንገዲ ትቐትራ፣ "ሰላም ዝሓፍተይ፣ ኣብዚ ከባቢ ብዙሕ ግዜ እየ ዝርእየኪ። ንዝነበረኒ ናይ ገጽ ሌላ ሰጊረስ ብመንገዲ ሰላምታ ክቐርበኪ ወሲነ ኣለኹ። ፍቓደኛ ተኾንኪ ቴሌፎንኪ ሃብኒ እሞ ሓደ መዓልቲ ቋጺርና ሻሂ ንሰቲ" ክትብላ ኢኻ። ፍሉጥ እዩ፣ ክትሓልፍ ኢኻ። በርከ ናይ ሽዑ ኣሕዋትና ኣዝየን ምቁራት፣ ብቐሊሉ ብቓላት ዝጥበራ እየን ነይረን። ሰዓት 7 ኣስከላ ኤዱኬሽን ንራኸብ ክትብለካ እያ። ንሳ ነይራ ፍልጥቲ መራኸቢት። ብታሕጓስ ገዛኻ ክትከይድ ኢኻ። ንዓባይ ሓፍትኻ ድዩ ነዴኻ ለሚንካ ድማ ንሻሂ ዝኾነካ ገንዘብ ክተጠራቕም ኢኻ። የጸብቐለይ ትብለን ክዳውንቲ ኣዳሊኻ ንሰዓት 7 ቆጸራ ኮፍ ኢልካ ትጽበ። ኣቐዲምካ ቴሌፎን ትድውለላ። "ሄሎ ሸውሃት ልቢ።" "ኣቤት።" "ነዛ ጸሓይ ስኮባ ጌርካ ህረማ መጺኒ። ሰዓት 7 ክኣኽለለይ እሞ ደጊምና ክንራኸብ። ንስኺ እኮ ኣብ መንጎ ቀዳምን ሰንበትን ዘላ ፍልይቲ መዓልቲ ኮንኪ ትስምዕኒ ኣለኺ። ኣበይ እሞ እንጀራ ናይ ገዛኹም ኮይነ እንተዝፍጠር፣ ክትበልዕኒ እንከለኽስ ናብ ከብድኺ ከይሓለፍኩ ኣብ ልብኺ ጥልጥል ኢለ ምተረፍኩ ነይረ። ክገርመኪ፣ ክረምቲ ሙሉእ ዝዘነበ ዝናብ ናብ ቃላት እንተዝቕየር፣ ኣባኺ ዘለኒ ኣድናቖት ክገልጾ ኣይክእልን እየ" ትብላ። መጸጸጽ በቃ። እንታይ ድዩ እቲ ዕላማ? ክትምስጣ እኮ እዩ። ኣስዕብ ኣቢልካ "ሸውሃት ልቢ።" "ኣቤት።" "ትርጉም ቆጸራ ንስለ ቆጸራ ዘይኮነ፣ ኪኖ ቆጸራ ንእትቑጸር ዘላ ትርግታ ልቢ ኣብ መዓልቦኣ ንምብጻሕ እሞ ሓደራኺ ኣብ ሰዓትኪ ተረኸቢ። ብኣይ ወገን ኣይትጠራጠሪ። ቆጸራ ሰብ ዘየኽብር፣ ብግዜ ሰብ ዝጣላዕ ሓደ ሌባ ሰራቒ ምዃኑ ስለ ዝኣምን ኣብ ሰዓተይ ክርከብ እየ። እመኒ ኣይትእመኒ፣ ኣብ ቆጸራ ንዓይ ብጀካ ሞት ዝቕድመኒ የለን። ንሱ ኸማን ሰዓት ቆጸራ ንሳ ጥራይ ስለ ትፈልጦ እያ።" መጸጸጽ ዝቕጽል እብለኩም ኣለኹ። ንምንታይ ድዩ? ንኽትምስጣ እኮ እዩ። ሓዙኒ፣ መልእኽቲ ኣለኒ። ሰዓት 7 ኣኺሉ ኣስካላ ኤዱኬሽን ክትራኸብ ኢኻ። ሽዑ ሒዝካያ ናበይ? ባር ሪያል። ሰብ መሊኡ ክጸንሓካ እዩ። ሒዝካያ ናበይ? ዶልቸ ቪታ። ኣብኡ ሰብ መሊኡ ክጸንሓካ እዩ። ሽዑ ትብላ "ሸውሃት ልቢ።" "ኣቤት።" "ትርእዪ ኣለኺ እዚ እንዳ ካፈ ሰብ መሊኡ። ኣብዚ ኣፍ ደገ ህዝባዊ ቤት ንባብ ኮፍ ኢልና ናይዛ ምጭውቲ ከተማና ከተማ ኣስመራ ንፋስ እናወሰድና ካብ ማክያቶ ዝበለጸ ዕላል ኪያቶ ክጋብዘኪ እየ፣ ንዕናይ ናብኡ" ትብላ። ሕራይ ክትብለካ እያ። ሽዑ ገለታት ገለታት ማለት እዩ። ሕሰብዎ፣ ቃላት ፍቕሪ ትምህራ፣ ኣሰታትያ ማክያቶ ትምህራ፣ ኣጠቓቕማ ግዜ ትምህራ። ናይ ጸዓዱ ሽቓቕ ሙሉእ ዕድሚኡ ውልውል ነይሩስ ካብ ወጻኢ መጺኡ ምርዓዋ። ኣቱም ሰባት፣ ኣብ ኣሜሪካሲ ናይ ቻይና ሬስቶራንት ሸሓኒ ሕጽብ ነይሩሲ መጺኡ ይምርዓዋ እብለኩም ኣለኹ። ኣታ እዚ ናይ ኣፍሪቃ ሪሌሽንሺፕ እኮ ካብ ጉዳይ ኣርሰናል ወላ ሓንቲ ዘፍሊ የብሉን። ዓመት ሙሉእ ምርሕ ነይርካሲ ማንሲቲ ብድሕሪት መጺኣ ዋንጫ ክትወስዳ ከላ እኮ እዩ። ውይ፣ ጽባቐ ጽሕፈት ኮንካ ትተርፍ። መሲልካ እቲ ኣምጺኻ ሕጂ ፋይናሊ። መንጢሎምና ክንምንጥለኩም ኢና። ኣርባዕተ ነጥቢ። እፈልጥ እየ፣ ዝበለጸ ሕነ ምፍዳይ ሕድገት ምዃኑ፣ ግን ኣብዚኣ ሕድገት ትበሃል የላን። ሕነና ንፈደየሉ ግዜ ኣኺሉ እዩ። ጋይስ፣ ኢንጆይ። ኣገዳሲ ኮይኑ ፓርት 2 ክንገብረላ ኢና። ታንክ ዩ።